ሰላም የሕዋተይ፣ ከመይ ውዒልኩም? ሰላም ቀዳም ክትህሉ ተስፋ ገብር። ሎማዓንቲ ብዛዕባ ናይ ኦልትራሳውንድ ክንዛረብ ኢና። ከመይ ጌርና መዓስ ክትሓርሳ ኢኽን፣ እቲ estimated due date ዝበሃል ንብለክን፣ ኣብቲ ድመጽእ ኣፖይንትመንታት ከዓ ከመይ ጌርና ቆልዓ ከመይ ኣሎ፣ ንስኽን ከመይ ኣለኽን ከመይ ጌርና ንፈልጥ፣ ብዛዕባኡ ክንዛረብ ኢና ሎማዓንቲ። ብዛዕባ ኦልትራሳውንድ ክንዛረብ ከለና ኣርባዕተ ዓይነት ኦልትራሳውንድ ኣለዋ። እታ ናይ መጀመርታ ዴቲንግ ኦልትራሳውንድ ትበሃል። ዴቲንግ ኦልትራሳውንድ ማለት እቲ ጥንሲ ክንደይ ገይሩ ኣሎ፣ ሓደ ጥንሲ ድዩ ወይ ከዓ ካብ ማናቱ ንላዕሊ ትነግረና። እዛ ናይ መጀመርታ ትገብራ ኦልትራሳውንድ እያ። ሕጂ ዝበዝሕ ግዜ ካብ 5 ሰሙን ስጋብ 12 ደሎ ሰሙን እዚኣ እያ ትነግረና። መዓስ ኢኽን ትሓርሳ፣ ዝኾነ ከምዚ ደም ድፈስስ ነገር ኣሎ ድዩ የለን፣ በዚኣ ዴቲንግ ኦልትራሳውንድ ኢና ንፈልጥ። ዲዩ ዴት ክንብል ከለና ኣብቲ ሽዑ ግዜ ክትሓርሳ ትኽእላሉን መዓልቲ እዩ ማለት እዩ። ሕጂ ፎር ኤግዛምፕል ናትክን ዲዩ ዴት ጃንዋሪ 18 ተለናኽን፣ ነግድን ጃንዋሪ 18 ክትሓርሳ ኢኽን ማለት ኣይኮነን። ወይ ቀድም ኣቢልክን ወይ ካብኡ ቁሩብ ድሕር ኢልክን ክትሓርሳ ኢኽን ማለት እዩ። እዚ ግን እንታይ ይነግረና? ብጣዕሚ ካብኡ ክትቀሪብ ክትሓርሳ የብልክንን፣ ምክንያቱ that's premature፣ እቲ ቆልዓ ከይዓበየ ይሕረስ ኣሎ። ወይ ከዓ ካብኡ ከዓ ማራኻ ክትርሕቃ የብልክን፣ 'cause then that's overdue፣ post date ይበሃል። ካብቲ መዓልቲ ክንሲ ብጣዕሚ ርሕቅክን ኣለኽን፣ so that means እቲ መድሓንቲ ነቲ ጥንሲ ፅቡቅ ገይሩ ሰፖርት ኣይገብሮን እዩ ማለት እዩ። ሕጂ ክንደይ ኣለዋ? ኣነስ ናተይ ዲዩ ዴት እዚ ኮነን፣ በታ ኣቋፃፅራይ ናተይ ከምዚ እዩ ነይሩ ትብላና። ሕጂ ናይ መወዳእታ ንዓኽን እቲ ፔሪድክን እዚኣ ናይ መወዳእታ መዓልቲ ትብላ ትኾና። ብውሽጢ በቲ ሆርሞን ደሎ ግን እሳ ኣይኮነትን ትኸውን። ሕጂ ናይ ግድንሲ ኣነ ብዚኣ ስለ ዝወዳእኹ እዚኣ እየ ድሓርሰላ ክትብላ ኣይትኽእላን ኢኽን። ምክንያቱ እቲ ብውሽጢ ነፍስና ዘሎ ካልእ ነገራት ስለ ዘሎ ማለት እዩ። ብኦልትራሳውንድ ግን እንታይ ንገብር? ናይቲ ቆልዓ ካብታ ናይ ክሳድ ደላ፣ ክሳድን ርእስን ድራኸበላ፣ ካብኣ ጀሚሮም ስጋ ኣብ ጣታ ናይ ማዕኮር ናይ ቆልዓ ሪኦም፣ በቲ ናቱ ቁመት ጌርና ኢና ሽዑ እቲ ዲዩ ዴት ንገብሮ ማለት እዩ። ሕጂ ወላ እቲ ናይ ብሳይንስ ክትሓርሳሉ ድበሃል ናይ ግድን ሽዑ ክትሓርሳ ኢኽን ማለት ኣይኮነን። ኣብቲ ሽዑ ግዜ ክትሓርሳ ኢኽን እዮም ድብልኽን ደለዉ። እታ ናይ መጀመርታ ኦልትራሳውንድ ካልእ እንታይ ትነግረና? ሳብኮሪዮኒክ ብሊድ፣ እዛ ኣብዚ ቀይሕ ነገር ትሪኦ ዘለኽን፣ ሓንሳብ ሓንሳብ ከምዚ ደም ክፈስስ ይጅምር። ከምኡ ኣለክን ዶ የብልክንን ከዓ ትነግረና። ሕጂ ገሌና ኣለዋ ኣብቲ ናይ መጀመርታ ጥንሲ ምስ ሓዘን ደም ክፈሰን ዝጅምር። ሕጂ ከምዚ ዓይነት ብሊድ ተለክን ብውሽጥኽንሲ ደም ፈስስ ኣሎ ማለት እዩ። ዝበዝሕ ግዜ ኣብ 11 ስጋብ 13 ሰሙን ደላ ትገብራ ደለኽን ባዕሉ እዩ ድሓዊ፣ ፀገም የብሉን። ግን ከምዚ ተለክን እውን ሓንሳብ ሓንሳብ ኣብታ ናይ መጀመርታ ኦልትራሳውንድ ኢና ንሪያ። ገሌና ኣለዋ ከዓ ደም ፈሲስኒ ገለ ይብላና፣ በታ ኦልትራሳውንድ ኢና ከዓ ከም ዘለወን ድዩ የብለንን ስለ ንርኢ እታ ናይ መጀመርታ ኣይትሕለፍክን። ድሕሪኣ ንገብራ እታ ፈርስት ትራይመስተር ስክሪን ትበሃል። ኣብ 11 ሰሙን ስጋብ 13 ሰሙን ደላ ትገብራ እያ እዚኣ። እዚኣ ብጣዕሚ ኢምፖርታንት። ስለምንታይ? ናይ ትራይዘሚ ዝበሃል ኣለዉ፣ ናይ ጀነቲክ ከምዚ ዲስኦርደር ማለት እዩ። ናይ ገሊኡ ሰብ ኣለዉ ኦቲዝም ክሕዞ ድዩ ነቲ ቆልዓ ኣይሕዞን፣ ብከምዚ ኢና ንፈልጥ። ናይ ልቢ ፀገም፣ ናይ ሓንጎል ፀገም፣ ናይ ዝኾነ ምሻሉ ዲቨሎፕመንታል ፀገም ነቲ ቆልዓ ክህልዎ ድዩ የብልን፣ እዚኣ እታ ፐርሰንት ትነግረና ማለት እዩ። ናይ ገሊኡ ሰብ ኣሎ ሕጂ 1 ካብ 60 ቻንስ ኣለዎም። ሕጂ እሱ ብጣዕሚ ልዑል ቻንስ እዩ። ናይ ገሊኡ ሰብ ኣሎ ከዓ 1 ኣብ 1000 ቻንስ ኣሎ። That's very rare። ሕጂ እሱ ይነግረና ማለት እዩ። ሕጂ እቲ ስክሪን ብጣዕሚ ሃይ ሪስክ ተኮይኑ ሽዑ ንነግረን ነተን ታሽሙ ነተን ሰብ ነተን ኣንስቲ ማለት እዩ ናይ ጀነቲክ ቴስት ክገብራ ተደልየን፣ ናይ ብሓቂ ድዩ ኦቲዝም ክሕዞ ነዚ ቆልዓ ወይ ናይ ልቢ ፀገም፣ ናይ ሓንጎል ፀገም ምሻሉ እቲ ዲቨሎፕመንታል ኢሹ ከይህሉ ብከምኡ ተደሊኹም ክትገብርዋ ትኽእሉ ኢኹም። እዚ ክብለኩም ከለኹ ግን እሱ ናትኩም ምርጫ እዩ፣ ክትገብርዎ ደሊኹም ኣይትገብርዎን። እታ ካልኣይቲ ኦልትራሳውንድ፣ እታ ፈርስት ትራይመስተር ኦልትራሳውንድ ትገብራ ክህሉ ይኽእል ድዩ ኣይክእልን እያ ትነግረካ። ናይ ኣለዎ ኣይኮነትን ትብል። ኣብታ ፈርስት ትራይመስተር ስክሪን ከዓ ናይ ፕሪ-ኤክላምሲያ ስክሪን ትበሃል ትነግረና እያ እዚኣ። ደም ብዝሒ ክትገብራ ትኽእላ ዲኽን፣ ሃይ ብላድ ፕሬሸር፣ እዚኣ ትነግረና። ሕጂ ሃይ ሪስክ ተመፅያ እዚኣ ክሕዛ ይኽእል እዩ፣ ነዛ ሰብ ክሕዛ እዩ ደይኮነስ ይኽእል እዩ እያ ትብለና ደላ። ሕጂ ከምኡ ተኮይኑ ኣስፕሪን ንህበክን ምእንታን እቲ ብላድ ፕሬሸር እንታሽሙ ማራ ከይበርትዕ ማለት እዩ። ብዛዕባ ኣስፕሪን ቪድዮ ይሰርሕ ኣለኹ፣ ሕጂ ኤዲት ይገብር ኣለኹ፣ ከእትዋ እየ ድሕሪ እዚኣ። ድሕሪኣ ንገብራ ኦልትራሳውንድ ዲቴይልድ ኦልትራሳውንድ ትበሃል። እዚኣ እንታይ ትነግረና? እቲ ናይቲ ቆልዓ ነብሲ ከመይ ኢሉ ይፍጠር ኣሎ፣ ብዛዕባ ዓይኖም፣ ኢዶም፣ ልቦም፣ እቲ ናቶም መትንታት ከመይ ኣሎ፣ እዚኣ እያ ትነግረና እዛ ኦልትራሳውንድ ማለት እዩ። ዝኾነ ጸገም ተሎ ኣብዚኣ ኢና ንፈልጣ ናይ ቆልዓ ማለት እዩ። እቲ መዳሕንቲ ኸ ኣበይ ኣሎ? እዚኣ ትነግረና። ሕጂ መዳሕንቲ ወይ ብድሕሪት ቆልዓ ፖስቴሪየር፣ ወይ ብቕድሚት ኣንቴሪየር፣ ወይ ብጎኒ ላተራል ክኸውን ኣለዎ፣ ወይ ከዓ ፋንዶል ኣብዚ ላዕሊ ማለት እዩ። ሕጂ ብጣዕሚ ተትሒቱ እቲ መዳሕንቲ እንታይ ንብሎ? ካብታ ኣፍ ማህፀንሲ ክንደይ ይርሒቑ ኣሎ? ካብ 2 ሰንቲሜተር ንላዕሊ ክርሕቕ ኢና ንደሊ። ሕጂ ማራ ተቐሪቡ ናብቲ ኣፍ ማህፀን ግን ገሊኡ ኣሎ ይሽፍኖ፣ ፕሪቪያ ይበሃል እዚ። ሕጂ ከምዚ ተሎ ክልዕል ተረኪሉ ብከምዚ ዓይነት ዘለወን ኣንስቲ ብኦፕሬሽን ጥራየን ክሓርሳ ድኽእላ። እቲ ገሊኡ ከዓ ኣሎ ሎው ላይንግ ይበሃል፣ ማራ ቀርቦ ነቲ ኣፍ ማህፀን። ሕጂ እቲ ቆልዓ እንዳዓበየ ክኸይድ ከሎ እንዳለዓለ እዩ ድኸይድ ሞስት ኦፍ ዘ ታይም ማለት እዩ። ሕጂ ከመይ ዓይነት መዳሕንቲ ኣለክን ኣብዚኣ ኢና ንፈልጣ። እቲ ኮርድ ኢንሰርሽን ዝበሃል ከዓ እቲ ናይ ፕላሰንታ ምሻሎ እቲ መዳሕንቲ እቲ ኣምብሊካል ኮርድ ኣብ ማእኸል ድዩ ከምዚ ኢሉ ኮፍ ኢሉ ዘሎ ወይስ ኣብታ ጫፍ? ኣብታ ጫፍ ተላ ማርጂናል ይበሃል ማለት እዩ። ሕጂ ከምዚ ልቕ ክብል ስለ ዝኽእል ካብኡ ከምኡ ተለክን ከዓ እንታይ ዓይነት ኣሎ? ሕጂ ገሊኡ ኣሎ ቪላሜንተስ ዝበሃል ማራ ይቐጥን። ሕጂ ከምኡ እንተኮይኑ ክፍታሕ ክብተኽ ስለ ዝኽእል ከምኡ ተለክን መመሊሰን ኦልትራሳውንድ ይገብራልክን ማለት እዩ። እታ ናይ መወዳእታ ዓይነት ኦልትራሳውንድ BPP ትበሃል። እዚ እንታይ ይነግረና? ቆልዓ ከመይ ኣሎ፣ እቲ ማይከ ከመይ ኣሎ እዩ ዝነግረና እዚ። ሕጂ እቲ ካብ 8 እያ እታ ቁፅሪ ንህባ ማለት እዩ። 8 ካብ 8 ተሎ እቲ ቆልዓ ፅቡቅ ኣሎ። ንእሽተይ ድዩ ዘሎ፣ ብጣዕሚ ዓብዩ ድዩ፣ በዚኣ ኢና ንፈልጣ። ሚዛን ናይዚ ቆልዓ ከመይ ከም ዘሎ በዚኣ ኢና ንፈልጣ። እቲ ማይ በዚሑ ድዩ ዘሎ፣ ውሒዱ ድዩ ዘሎ፣ በዚኣ ኢና ንፈልጣ። እቲ ናይ ፕላሰንታ እቲ ናይ ሰበይቲ እታ መዳሕንቲ ክትልዕል ጀሚራ ድያ፣ ትሒታ ድያ ደላ፣ በዚኣ ባዮፊዚካል ኢና ንፈልጣ ማለት እዩ። ሕጂ እታ ናይ መጀመርታ ዴቲንግ ፈርስት ትራይመስተር ዲቴይልድ ኩሉ ሰብ ድገብራ እያ። እዛ BPP ኣብ 36 ሰሙን ዝበዝሕ ሰብ እዩ ድገብራ። ገሊኡ ከዓ ኣሎ ደይገብራ። ኩሉ ፅቡቅ ተሎ ዝኾነ ደስጋጋና ነገር ተደየሎ ከምዚ ኣይንገብረልክን ኢና። ኖ፣ ግበራ ተይልናክን ሓንሳብ ሓንሳብ እቲ ኣብቲ ክሊኒክ ኮይንና ንሪኦ እቲ ሜዠር ክንገብረክን ከለና ቆልዓስ ደዓበየ ማዕረ ገጂፉ ደሎ ይመስል BPP ንሰደክን። ቆልዓስ ንኢሱ ደሎ ይመስል BPP ንገብረልክን። ካብቲ ክትሓርሳሉ ንደልየክን ንላዕሊ ኖ ኣይንሓርስን ኢና ኢልክን ተተባኢስክናና ወይ ኣነ ኢንዳክሽን ኣይደልን እየ ተልክናና ብከምዚ ኢና ቆልዓ ከመይ ከም ዘሎ ንፈልጥ። ሎማዓንትስ ብዙሕ ኣይስምዓንን እዩ ደሎ ቆልዓ፣ እቲ ምንቅስቃስ የለን ተልክናና ብከምዚ ኢና ንፈልጦ ቆልዓ ከመይ ከም ዘሎ ማለት እዩ። ሕጂ እዚ እዩ እቲ ኦልትራሳውንድ ንገብር። እታ ዴቲንግ እታ ናይ መጀመርታ መዓስን ክትሓርሳ ሓደ ሲንግል ኢንትራዩተራይን ፕሬግነንሲ ድዩ ወይስ ማናቱ፣ እታ ናይ ፈርስት ትራይመስተር ጀነቲክ ቴስት ከድልየና ድዩ፣ ፕሪኤክላምሲያ ናይ ደም ብዝሒ ከይሕዘክን ንገብራ ነገር እያ። ዲቴይልድ ኦልትራሳውንድ ናይ ቆልዓ ዲቨሎፕመንት ኩሉ ፅቡቅ ኣሎ ድዩ፣ እቲ መድሓንቲ ኣበይ ኣሎ፣ እቲ ኣምብሊካል ኮርድ ከ ኣበይ ኮፍ ኢሉ ኣሎ ንፈልጠሉ እዩ። እቲ BPP ከዓ ጀስት ኦቨርኦል ናይ ቆልዓ ከመይ ይዓቢ ኣሎ፣ ንኢሱ ድዩ ዘሎ፣ ዓብዩ ዘሎ፣ ማይክን ከመይ ኣሎ ብኣኣ ኢና ንፈልጣ ማለት እዩ። ሕጂ ኦልትራሳውንድ ግበራ ክንብለክን ከለና ኤስፔሻሊ ድሕሪ 19 ስጋብ 20 ሰሙን ደሎ ክንደይ ነገራት ክንፈልጦ ስለ ንደሊ ኢና ንብለክን። ስቕ ኢልና ክነድክመክን ኢልና ኣይኮናን ግበሮ ንብለክን። ሓቂ ትሓይሽ ንከምዚ ዓይነት ኣፖይንትመንት ንክንሕዝ ብጣዕሚ እዩ ድኸብደና። ብዙሕ ሰብ ስለ ዘሎ፣ እቲ ምፅባይ ስለ ዘሎ። ግን ፕሊዝ ኣብዚኣ ከይድክን ከምዚኣ ግበራ ክንብለክን ከለና ክንደይ ነገር ካብኡ ክንፈልጥ ስለ ንኽእል ኢና። ኦፍ ኮርስ ካልእ ሕቶ ተለክን ኣብቲ ኮመንት ፀሓፋለይ። ዝኾነ ዘይተረዳእክን እንተሎ ክምልሰልክን። ብሩኽ መዓልቲ። ቻው።